ዝበለጸ ህይወት ክትመርሕ ድሌት ምስ ዝህልወካ፣ ነዘን ሰለስተ ደው ከተብሎን ኣለካ። ቀዳመይቲ፣ ኩሉ ግዜ ንስኻ ኦቨርቲንኪንግ፣ ብዝሒ ሓሳባት ካብኡ ውጻእ፣ ካብኡ ንዕኡ ደው ኣብሎ። ኩሉ ግዜ ኣብ ሕልሚ ደስ ዝብለካ ነገራት፣ ምስ ዝዓብዩ ዓበይቲ ሳክሰስፉል ዕዉታት ሰባት ትኸይድ፣ ደስ ዝብለካ ገዛውቲ ትሰርሕ፣ ደስ ዝብለካ መኪናታት ትገዝእ። ኣብ ናይ ብሓቂ ሪያሊቲ ክኸውን ከሎ ግን ዚሮ። ናይ ብሓቂ ሪያል፣ ናይ ብሓቂ ዓወታት ኣብ ህይወትካ ድሌት ምስ ዘለወካ፣ ቴክ ኣክሽን፣ ተንቀሳቐስ፣ ካብ ገዛኻ ውጻእ። ካብ ገዛኻ ወጺኻ ዘይትፈልጦ ወይ ድማ ነቲ ንስኻ ኣብ ሕልሚ ደሊኻዮ ዘለኻ ንዕኡ ሳክሪፋይስ ግበረሉ። ንዕኡ ክትሓስበሉ ዘይኮነስ ንዕኡ ኣክሽን ክትወስደሉ ኣለካ። ካብ ሕልምኻ ተበራበር። ካልኣይቲ፣ ኩሉ ግዜ ኣብ ፌለር፣ ኩሉ ግዜ ካልእ ሰብ ኦ እዚ ደኣ ወዲቑ እንድዩ፣ እዚ ደኣ ኣቢሉ እንድዩ ካብ ትብል፣ ንስኻ ኦፖርቹኒቲ ፈትሽ። ንስኻ ነቲ ነገራት ንሱ ወዲቕዎ ዘሎ ብሓድሽ መንገዲ ወይ ድማ ንስኻ ነቲ ወዲቕካሉ ዘለኻ ብሓድሽ ሓሳባት ኣብ ክንዲ ነቲ ናይ ውድቀት ትሪኦ ብናይ ኦፖርቹኒቲ ወይ ድማ ብዛዕባ ብጽቡቕ ሓሳባት ርኢኻ ብኡ ገሚትካ ተስእ። ኔቨር ንታሕቲ ክትጥምት የብልካን። ኩሉ ግዜ ክትወድቕ ከለኻ ንላዕሊ ከም ትትስእ ኣብ ሓንጎልካ ቅረጾ። ኩሉ ግዜ መታን ክትዓቢ። ሳልሰይቲ፣ ኩሉ ግዜ ሄልዝ፣ ንስኻ ናይ ጥዕና ጸገማት ንኸየጓንፈካ ሎሚ ናይ ወርክኣውት ጀምር። ክሳብ ጥዕና ትረክብ፣ ጥዕና ገለ ጸገማት ክሳብ ዘጓንፈካ፣ እዛ ጥዕናኻ ማዕረ ክንደይ ዘይትግደሰላ ምዃንካ እዩ። ሓንቲ ግዜ ጸገማት ሓደጋ ከጓንፈካ ከሎ ግን እቲ ዝበለጸ ንስኻ ሽዑ ኢኻ ትብገስ። ኣብ ክንዲ ኣብ ምንቲ ምንታይ ሽዑ ጸገማት ካብ ዘጓንፈና ሎሚ ወፍሪ ኣብ ነብስና ዘይምግባር፣ ሎሚ ኣብ ነብስና ጽቡቅ ጌርና ወርክኣውት ዘይምስራሕ። ዋይ፣ እንታይ እቲ ጸገም? ሶ ኩሉ ግዜ ቤተር ላይፍ፣ ዝበለጸ ህይወት ትደሊ እንተኾይንካ ነዚኤን ሰለስቲኤን ክትገብረን ኣለካ።